ሰላም ሰላም ኩልኹም ናይ ሩፍታ ቴክ ተኸታተልቲ፣ ከመይ ኣለኹም? ከመይ ውዒልኩም? ሎማዓንቲ ብዛዕባ ኢንተርነት፣ ከመይ ኢሉ ኢንተርነት ይሰርሕ፣ እዚ ኩሉና ኣብ ዓለም ሙሉእ ንራኸበሉ ዘለና፣ እዚ ሎማዓንቲ ሕጂ ኣነ እዚ ናተይ ቪድዮ ትርእይዎ ዘለኹም ከመይ ኢሉ ይሰርሕ ብዛዕባኡ ኢና ክንዘራረብ ማለት እዩ። እቲ ብኖርማል ወይ ከዓ ብቕልል ዝበለ ኣዘራርባ ክገልጾ ክፍትን እየ፣ ዲቴይል ከይኣተኹ ማለት እዩ። ሃይ ሌቨል ንዝኾነ ሰብ ክርድኦ ዝኽእል ዓይነት ገይረ ክገልጾ ክፍትን እየ ማለት እዩ። ዲቴይል ብዙሕ ከይኣተኹ ማለት እዩ። ኢንተርነት እቲ ዝበሃል እቲ መስርሕ፣ ንኣብነት ክልተ ኮምፒውተራት ድየን ወይ ኣብ ዓለም ዘለዋ ነንሕድሕደን ኮምፒውተራት ዝራኸባሉ፣ መልእኽታት ዝመሓላለፈሉ፣ ንሱ እቲ ኢንተርነት ዝበሃል። ሓንቲ ኮምፒውተር ንሓንቲ ክትሓታ ከላ፣ ንሳ ከዓ እታ ሓንቲ ኮምፒውተር ከዓ ክትምልሰላ ከላ፣ እቲ ኣብ መንጎ ዘሎ ኔት ወይ ከዓ ጥንግናግ፣ ምርኻብን ምስምማዕን ምድምማፅን፣ ንሱ እዩ እቲ ኢንተርነት ዝበሃል። እሱ ከዓ ካበይ፣ ካብ መጀመርቱ ክብገስ ከሎ ካብ ምንታይ እዩ? እቲ ኔትወርክ ማለት እዩ። ካብኡ እዩ ተበጊሱ። ኣብ ሓንቲ ገዛ ክልተ ኮምፒውተር ኣለዋ፣ ብዝኾነ ገመድ ጌርካ ኣተሓሒዝካ ካብቲ ሓደ ናብቲ ሓደ ትራንስፈር ክትገብር ከለኻ ከምኡ ሕሰብዎ ማለት እዩ። ከምኡ ኢና ክንሓስቦ ዘለና። ካብ መጀመርቱ ከምኡ እዩ ተበጊሱ። ሕጂ ንዑ እዩ፣ ንሱ እዩ ማዕቢሉ። ካብኡ ዝማዕበለ እዩ እዚ ሕጂ ንሪኦ ዘለና። ካብ ዓለም ሙሉእ ኣብ ኤርትራ ኮንካ ኣብ ኣሜሪካ ዘሎ ዳታ ክትስሕብ ትኽእል፣ ኣብ ኣሜሪካ ኮንካ እውን ኣብ ካልእ ኤውሮጳ ዘሎ ክትስሕቦ ትኽእል። እቲ ሓሳብ ካብኡ ዝተበገሰ እዩ ማለት እዩ። ስለዚ ከመይ ኢሉ፣ ንኣብነት google.com ኢልካ ክትፅሕፍ ከለኻ ከመይ ኢሉ እዩ ዝመፀካ? ወይ ዩቲዩብ ኢልካ፣ እዛ ቪድዮ እዚኣ ሕጂ መጀመርታ ኣነ ኣፕሎድ ክገብራ እየ፣ ኣፕሎድ ክፅዕና እየ ማለት እዩ። ፀዓንክዋ፣ ናበይ እያ ትኸይድ? ናብ ጎግል ዳታ ሰንተር። እቲ ዩቲዩብ ዝበሃል ናይ ጎግል እዩ። ከም ንፈልጦ ናይ ጎግል ካምፓኒ ናቱ ዋንነት እዩ ማለት እዩ። ሓደ ካምፓኒ እዩ። ስለዚ ናብቲ ናቶም ስቶሬጅ ኣለዎም፣ ዳታ ሰንተር ዝበሃል ኣለዎም። ልክዕ ከምዚ ሓደ ዓብዪ ስቶር ወይ ሓደ ዓብዪ ገዛ ንበሎ፣ ኣብኡ ሰርቨርስ ዝበሃሉ ኣለዎም። እቲ ሰርቨርስ እንታይ እዩ? ልክዕ ከምዚ ኮምፒውተር ኮይኑ ግን ዓበይቲ ፓወርፉል ወይ ከዓ ዝሓየለ ናይ ምኽዛን ክእለት ዘለዎ ማለት እዩ። ከምኡ ዓይነት ዳታ ሰንተር ኣለዎም ማለት እዩ። ዳታ ሰንተር ማለት ሲ ናይ እቲ ዝኩሉ ፋይላት ድዩ፣ ዩቲዩብ ድዩ፣ ዝኩሉ ቪድዮታት ዝሕዝ ማለት እዩ። ዝኽዝን ከምኡ ኣሎ። ሕጂ ጎግል ኣብ ኣሜሪካ ከም ዘሎ ንፈልጥ ኢና። እቲ ዳታ ሰንተር ሕጂ ኣብ ኣሜሪካ ጥራይ ኣብ ብዙሕ ቦታታት ኣለዎም። ከምኡ እውን ኣብ ካልእ ዓለማት፣ ኣብ በዓል ኤውሮጳ ድዩ፣ ኣብ በዓል ኣፍሪቃ እውን ኣለዎም ማለት እዩ። ጨንፈራት ማለት እዩ። ሕጂ ኣብ ኤርትራ ኮንካ ካብ ናብ ኣሜሪካ ትሓትት ንበሎ፣ ኣብ በዓል ግብፂ ድዩ ዋላ ኣብ ካልእ እንድሕር ደኣ ኣብቲ ጥቓ ናይ ኤርትራ ከባቢ፣ ካብኡ ክትሓትት ዝቐረበ ንክትሓትት መስርሕ ኣለዎም ከምኡ ማለት እዩ። ምኽንያቱ ከምኡ ጨንፈራት ኣለዎም ማለት እዩ። ሶ ብሓፂሩ ግን እቲ ናባኻ ዝመፅእ ዘሎ ቪድዮ ድዩ፣ ፋይላት ድዩ፣ ዝተንብቦ ዘለኻ ድዩ፣ ኩሉ ነገር ዋላ ናይ ፌስቡክ ድዩ፣ ኣሽሓት ማይልስ ወይ ከዓ ኣሽሓት ኪሎ ሜተራት ተጓዒዙ እዩ ናባኻ ዝመፅእ ዘሎ። ስለዚ ከም ዝበልናዮ ሕጂ ብጎግል እንድሕር ደኣ ወሲድናዮ፣ ከምዚ ዝበልኩም ዳታ ሰንተር ወይ ከዓ ዓበይቲ ስቶር ኣለዎም፣ ስቶር ዝገብርሉ፣ ኣብ ብዙሕ ቦታታት ከዓ ጨናፍር ኣለዎም። ሕጂ ከመይ ይሰርሕ? ክንዲ ኣብ ሓደ ቦታ ኮይኑ እሞ ካብ ጫፍ ዓለም ናብኡ ዝመፅእ እቲ መሕትት፣ ዝኾነ ሰብ ክሓትት ከሎ ናብኡ ተጓዒዙ ኣሽሓት ክንዲ ዝመፅእ ኣብቲ ጥቕኡ ናብ ዝቐረበ እዩ ዝኸይድ። ናቱ እዚታት ሕጂ ዲቴይል ናቱ መስርሓት ኣለዎ። ከመይ ኢሉ ናብኡ ክኸይድ፣ ከመይ ኢሉ ናቱ መስርሕ ኣለዎ። ኤኒወይ ግን ናብቲ ዝቐረበ ይኸይድ ማለት እዩ። ስለዚ ብኸመይ እዩ እዚ ኢንተርነት? ሕጂ ክልተ ኦፕሽን ኣሎ ማለት እዩ፣ እቲ ኢንተርነት ክሰርሕ ዝኽእል። ሓደ ብሳተላይት ማለት እዩ። ሳተላይት ሕጂ ንኣብነት ኣብ ኤርትራ ኮንካ ሓደ ወይ ኣብ ኢትዮጵያ ኮንካ ወይ ሱዳን ኮንካ google.com ኢልካ ክትጽሕፍ ከለኻ ናብ ሳተላይት መጀመርታ ብኣንቴና እዩ ዝጓዓዝ ማለት እዩ። ብኣንቴና እቲ ዌቭስ፣ እዚ ሕጂ ብዙሕ ናይ ኢንጂነሪንግ ነገራት ኣለዎ። ልክዕ ከምዚ ዌቭስ ኮይኑ እዩ ዝኸይድ። ኩሉ ግዜ ክንሓስቦ ዘለና ኮምፒውተር ዜሮን ሓደን ጥራሕ ትርዳእ ማለት እዩ። እቲ ኣነ ዝዛረቦ ዘለኹ ሕጂ ናብ ዜሮን ሓደን ተርጒማ እያ ትርድኦ ኮምፒውተር። ብዜሮን ሓደን መልክዕ ከዓኒ ናብ ትሰዶ ማለት እዩ፣ ናብ ሰርቨር ትሰዶ። ሽዑ ክምለስ ከሎ ብዜሮን ዋን ኮይኑ ከዓ ይመጽእ በብመስርዑ ማለት እዩ። ኣብታ ኮምፒውተር ምስ በጽሐ ከዓኒ ተተርጒሙ ትግርኛ ድዩ በብቋንቋኻ የስምዓካ ማለት እዩ። በቲ ዝደለኻዮ በታ ተሰርሐታ መጀመርታ ተስምዓካ ማለት እዩ። እዚ እቲ መስርሕ። ሕጂ እቲ ኢንተርነት ክሰርሕ ዝኽእል ብክልተ ዓይነት ብለኩም ኣለኹ ማለት እዩ። ሓደ ብሳተላይት፣ ሳተላይት ዝበልናዮ ሕጂ እዚ ኣነ ዝብሎ ዘለኹ ልክዕ ናብቲ ታወር ብመልክዕ ኣንቴና ክኸይድ ይኽእል መጀመርታ። ኣፕሎድ ምስ በልኩዋ እዛ ቪድዮ እዚኣ ናብ ዩቲዩብ ብመልክዕ ሲግናል ማለት እዩ፣ ናብ ኣንቴና ክኸይድ ይኽእል እዩ። ካብቲ ሳተላይት ከኣ ናብ ዳታ ሰንተር ይወርድ ማለት እዩ። ሓደ ሰብ ሽዑ ኣብ ካልእ ቦታ ኮይኑ ሪኩዌስት ምስ ሓተተ ንዑ ነታ ቪድዮ እቲኣ፣ ነዛ ቪድዮ ናተይ ምስ ሓተተ ከዓኒ ብልክዕ ብሲግናል፣ ኤሌክትሮማግኔቲክ ሲግናል ዓይነት ናብቲ ታወር ወይ ከዓ ናብ ሳተላይት ይኸይድ። ካብ ሳተላይት ከዓኒ ብኣንቴና ኣብቲ ባይታ ማለት እዩ፣ ናብቲ ዘለኻዮ ከባቢ ብመልክዕ ኣንቴና ናባኻ መጽእ። ሶ ሓደ እዚ መስርሕ ኣሎ። ካልኣይ ኣብዚ ሕጂ ምዕቡል ዘበን ሕጂ መብዛሕትኡ ተቐይርዎ ዘሎ ግን ብፋይበር ኦፕቲክስ ኬብል፣ ከምዚ ኬብል ዓይነት ፋይበር ኦፕቲክስ እዩ ዝኸውን ዘሎ። ምክንያቱ ናይ ሳተላይት እንታይ ጸገም ኣለዎ? ሓደ እቲ ዲስታንስ ማለት እዩ። እዚ ዝበልኩኹም ሕጂ ናብ መጀመርታ ናብ ሳተላይት 22,000 ወይ 40,000 ርሒቓ እንተልያ ኣብ ሰማይ ናብኡ ክኸይድ እዩ መጀመርታ፣ ድሓር ካብኡ ከዓ ናብ ዳታ ሰንተር ክኸይድ እዩ። ካብኡ ከዓ ክምለስ ከሎ ክንዱ ዲስታንስ ማለት እዩ። ብዙሕ ምድንጓያት ይፍጠር ኣሎ ኣብዚ። ካልኣይ ከዓ ሳተላይታት ከዓ ብዙሕ ሳተላይታት ከዓ ከድልየካ እዩ ማለት እዩ፣ ነቲ ከተቀላጥፎ ማለት እዩ። ሕጂ ኤክስፐንሲቭ እዩ፣ ብጣዕሚ ክቡር እዩ። ሕጂ እዚ ኦፕቲካል ፋይበር ግን ኣብ ዓለም ሙሉእ ካብቲ ዳታ ሰንተር ናይ በዓል ጉግል ናይ በዓል ፌስቡክ ንበሎ ኣብ ዓለም ሙሉእ ዝተጠናነገ ኣሎ። ብባሕሪ ብስንጭሮን ብጎቦታትን ሓሊፉ፣ እዚ ፋይበር ኦፕቲክስ ማለት እዩ። ትሕቲ ባይታ እንዳተቐብረ ኣብታ ገገዛና፣ ኣብ ጥቓ ገዛና ወይ ኣብ ዝኾነ ኣብቲ እንነብሮ ዓዲ ኩሉ ኣለዎ ማለት እዩ። ሕጂ ካብ ዳታ ሰንተር ንጥቓ ገዛና ኦፕቲካል ፋይበር ማለት እዩ ተሰሪሑሉ ኣብ ትሕቲ ምድሪ ማለት እዩ። ስለዚ እዛ ሕጂ ትሪእዋ ዘለኹም ቪድዮ እዚኣ ኣብ ሓደ ዳታ ሰንተር ወይ ናይ ጉግል ናይ ሴቭ ኮይና ትጸንሕ። ኣፕሎድ ምስ ገበርኳ ኣብ ምንታይ እያ ሴቭ ትኸውን? ኣብ ሶሊድ ስቴት ዲቫይስ ዝበሃል ኣሎ ወይ ከዓ SSD፣ ልክዕ ከምዚ ሃርድ ድራይቭ ናይ ኮምፒውተርካ ከምኡ ዓይነት ኣሎ ኣብቲ ሰርቨር ማለት እዩ። ሰርቨር ከም ዝበልኩም ዓቢ ኮምፒውተር ዓይነት ኮይኑ ፓወርፉል፣ ብዙሕ ዳታ ሴቭ ክገብር ክእለት ዘለዎ፣ እሞ ከዓ ንዝተሓተቶ ክምልስ ዝኽእል፣ ሴቭ ክገብር ዝኽእል፣ ሕቶ ክሰምዕ ዝኽእል ገይሩ ዝተሰርሐ ማለት እዩ። ስለዚ ሕጂ እንታይ ኣሎ ኣብዚ ኮንሰፕት ሕጂ IP ኣድረስ ንዝኾነ ምስ ኢንተርነት ዝተሓዝ ነገራት፣ ሰርቨር ይኹን ቴሌፎንካ ይኹን ዋላ ኮምፒውተርካ ይኹን IP ኣድረስ ዝበሃል ኣሎ። ምስኡ እውን ማክ ኣድረስ ዝበሃል ኣሎ። እቲ IP ኣድረስ ልክዕ እዚኦም ኢንተርነት ሰርቪስስ በዓል ቨራይዞን፣ በዓል AT&T፣ በዓል ኮምካስት ዝህቡኻ እዩ። ንስኻ ኣብ ገዛይ ኢንተርነት ክእቱ ደልየ ምስ በልካዮም እንታይ እዮም ዝገብሩ? ምጽእ ኢሎም ሓንቲ ራውተር ወይ ሞደም፣ ልክዕ ካብታ ሞደም ናብ፣ ንስኻ ሕጂ ራውተር ትገዝእ ማለት ካብኦም ወይ ካብ ዝኾነ ራውተር ምስ ገዛእካ ካብቲ ኦፕቲካል ፋይበር ኣብ ጥቓ ገዛኻ ዘሎ ብዋየር ገይሮም ናብኡ ኮኔክት ገብርዋ ናብቲ ራውተር ማለት እዩ። ሕጂ መብዛሕትኡ ግዜ ራውተር ኤንድ ሞደም ኩሉ ሓደ እዩ። ሕጂ ራውተር ክብሎ እየ ማለት እዩ። ወይ ከዓ ጌትወይ ልክዕ ከምቲ ነታ ኮምፒውተርካን ነቲ ኦፕቲክ ፋይበር ዘራኽብ ማለት እዩ። ነቲ ብኡ ዝመፀ መልእኽቲ ከዓኒ ቀይሩ ናብ ኮምፒውተርካ ዘመሓላልፍ ማለት እዩ። ኮኔክሽን እዩ ብሓፂሩ። ስለዚ ንዝኾነት ምስ ኢንተርነት ዝተተሓሓዘት ነገር IP ኣድረስ ዝበሃል ኣለዋ። IP ኣድረስ ሕጂ እታ ናትካ ራውተር ማለት እዩ፣ እቲ ኢንተርነት ኣድረስ ናይ ገዛኻ ማለት እዩ። ልክዕ ከምዚ ኣድረስ ናይ ገዛና ንዝኾነ ራውተር ከዓ ናይ ገዛኻ ዋይፋይ ክተእቱ ከለኻ IP ኣድረስ ይህቡኻ። እተን ኣብ ገዛኻ ዘለዋ ኮምፒውተር ድየን፣ ዝተፈላለዩ ኮምፒውተራት ወይ ከዓኒ ቴሌፎናት ገለ ከዓ ማክ ኣድረስ ዝበሃል ኣለወን። ሕጂ ንስኻ ካብ ገዛኻ ከይድካ ኣብ ካልእ ኣድረስ፣ ኣብ ካልእ ናይ ዓርክኻ ገዛ ገለ ክትጥቀም እንድሕር ኮንካ፣ እቲ ማክ ኣድረስ ኣይቅየርኒ፣ እቲ IP ኣድረስ ግን ናይ ዓርክኻ ኢኻ ክትገብር ዘለኻ። ኣብ ገዛኻ ክትጥቀም ከለኻ እቲ IP ኣድረስ ከዓ ናይ ገዛኻ። ሕጂ ናይ ዓርክኻን IP ኣድረስን ናይ ገዛኻን በበይኑ እዩ። እቲ ማክ ኣድረስ ግን፣ እቲ ማክ ኣድረስ ልክዕ ናይቲ ኮምፒውተር ወይ ናይታ ቴሌፎንካ ማለት እዩ፣ ኣይቅየርን እዩ እሱ ማለት እዩ። ስለዚ በዚ እዩ ኣይደንቲፋይ ዝኸውን እቶም ነገራት ምስ ኢንተርነት ዝተተሓዙ። ዝተተሓዙ እንታይ እዮም? ሓደ ቴሌፎን ኣለካ፣ ላፕቶፕ ኣለካ፣ እታ ራውተር ኣላ፣ እታ ሰርቨር ከዓ ሴቭ ገይርዎ ዘሎ እቲ ናተይ፣ እዚ ሕጂ ዩቲዩብ ኣነ ትርእይዎ ዘለኹም እዚ ናተይ፣ እታ ሒዛቶ ዘላ ሰርቨር ንሳ እውን IP ኣድረስ ኣለዋ። ስለዚ በዚ እዩ ኣይደንቲፋይ ዝኸውን፣ ከምዚ ልክዕ ናይ ገዛና ኣድረስ ማለት እዩ። ሕጂ መን እዩ እቲ IP ኣድረስ ዝህበካ ከዓኒ? እተን ኢንተርነት ሰርቪስ ፕሮቫይደር ከም በዓል AT&T፣ ከም በዓል ኮምካስት፣ ከም በዓል ቨራይዞን። ሕጂ ካብኦም ኢንተርነት እንድሕር ደኣ ተእቱ ኣሊኻ ንሶም እዮም ኣሳይን ዝገብሩኻ ወይ ከዓ ዝህቡኻ እታ IP ኣድረስ ማለት እዩ፣ ናይታ ራውተርካ ናትካ፣ ናይቲ ዋይፋይ ናይቲ ገዛኻ ማለት እዩ። ሕጂ እቲ ሰርቨር ከዓ ልክዕ ከም ዝበልኩም IP ኣድረስ ኣለዎ። ስለዚ እዚ እቲ መራኸቢ መጀመርታ። ሕጂ እታ ዝኾነ ዌብሳይት እንድሕር ደኣ እታ ሰርቨር ሴቭ ገይራታ ኣላ እታ ዌብሳይት፣ ብምንታይ እዩ ንስኻ ኣክሰስ ትገብራ ትኽእል? በታ IP ኣድረስ ማለት እዩ። ሕጂ IP ኣድረስ ሽዱሽተ ቁፅሪ፣ ዝተፈላለየ ቁፅርታት ብዝሕ ዝበለ እዩ፣ ብነጥብታት ገለ ዘለዎ ከም ትሪእዎ ዘለኹም ማለት እዩ። ልክዕ ሕጂ ናይ google.com ሓደ IP ኣድረስ ኣለዎ፣ ናይ facebook.com ሓደ IP ኣድረስ ኣለዎ፣ ናይ ebay.com ሓደ IP ኣድረስ ኣለዎ፣ ናይ amazon.com IP ኣድረስ ናቱ ኣለዎ ማለት እዩ። ሕጂ እዚ ኩሉ ቁፅርታት እዚ ክትሕዞ ስለ ዘይትኽእል እንታይ ዝብል መፂኡ? DNS ማለት እዩ። ዶሜን ኔም ማለት እዩ። ሕጂ ዶሜን ኔም ማለት ልክዕ ስም ማለት እዩ። ሓደ ሰብ ስም ኣለዎ፣ ከምኡ ከዓ ቴሌፎን ናምበር ኣለዎ ምሽ? ብቴሌፎን ናምበር ካብ ትሕዝ ስም ትሕዝ ማለት እዩ። ሕጂ google.com ትፅሕፍ፣ እቲ IP ኣድረስ ናታ ግን ኣለዋ። ኣበይ ይቕመጥ እዚ ኩሉ እንድሕር ኢልና DNS ዝበሃል ኣሎ። ዶሜን ኔትወርክ ሰርቪስስ ማለት እዩ። ዶሜን ኔም ሰርቪስስ፣ ይቕሬታ፣ ዶሜን ኔም ሰርቪስስ ዝብል ናይ ባዕሉ ካልእ ሰርቨር ኣሎ፣ ወይ ከዓ ርእሱ ዝኸኣለ ኦርጋናይዜሽን ኣሎ፣ ንዑ ጥራይ ዝሕዝ ማለት እዩ። ሓንቲ google.com ምስ ፀሓፍካሲ ናታ IP ኣድረስ ከ እንታይ እዩ? ልክዕ ከምዚ ፎን ቡክ ማለት እዩ። ይሕዞ እሞ ንሱ ይምልሰልካ። ስለዚ እዚ ኢንተርነት፣ እዚ ሕጂ ብዛዕባ እዚ፣ ብዛዕባ እቲ IP ኣድረሳት፣ ብዛዕባ ገለ ገለ እስኻ ኣይትጭነቕን ኢኻ። መን እዩ ዝሕዞ ኩሉ? እተን ኢንተርነት ሰርቪስ ፕሮቫይደር እየን። በዓል AT&T፣ በዓል ኮምካስት ወይ ከዓኒ ቨራይዞን እየን ዝጭነቓሉ ማለት እዩ። እስኻ ጥራይ google.com ኢኻ ትፅሕፍ ማለት እዩ። እቲ ዶሜን ኔም ሰርቪስ፣ እቲ ዶሜን ኔም ከዓኒ ዶሜን ኔም ሰርቪስስ ዝበሃል ኣሎ። ንሶም ኦርጋናይዝ ወይ ከዓኒ ማኔጅ ይገብርዎ ማለት እዩ። ሕጂ መጀመርታ facebook.com ወይ ከዓ google.com ዝፀሓፍና ኣብቲ ብራውዘር ናትና፣ እዚ ንሪኦ ዘለና ብራውዘር እዩ ዝበሃል፣ ወይ ክሮም ድዩ ወይ ኢንተርነት ዝብል ምሽ ኣለና። ኣብኡ ምስ ጸሓፍና ናበይ እዩ ዝኸይድ? መጀመርታ ናብ DNS ሰርቨር እዩ ዝኸይድ። ምኽንያቱ እቲ IP ኣድረስ ክርከብ ኣለዎ መጀመርታ። እቲ IP ኣድረስ ንሱ ይህበና ማለት እዩ። ልክዕ ኣብ ብራውዘርና ሽዑ ኣይንሪኦን ኢና፣ ቅልጡፍ ዝኾነ ነገር እዩ ብውሽጢ ዝስራሕ። እዚ ሕጂ ዲቴይል ክኣቱ ኣለኹም ማለት እዩ። ምስ ረኸቦ እቲ IP ኣድረስ ኣብኣ ከሎ ፎርዋርድ ልክዕ ናብቲ ዳታ ሰንተር ከይድ ማለት እዩ። ናብ ዳታ ሰንተር ልክዕ እቲ ሆስት ገይርዎ ዘሎ ሰርቨር ናብኡ ይኸይድ ማለት እዩ። ስለዚ ትደሊኻዮ ዘለኻ ሽዑ ይመጽእ። ካብዚኣ ጀሚራ ሽዑ እቲ ፍሎው ይጅምር ማለት እዩ። ፍሎው ናይቲ ዳታ፣ ናይቲ ሓቲትካዮ ዘለኻ፣ ፌስቡክ ዲኻ ሓቲትካ ዘለኻ፣ ጉግል ዲኻ ሓቲትካ ዘለኻ፣ ካብኡ ይጅምር ማለት እዩ። እዚ ዳታ እዚ ከም ዲጂታል ፎርማት ኮይኑ እዩ ዝመጽእ፣ በዚ ኦፕቲካል ፋይበር ኬብል ማለት እዩ። እዚ ኸዓ ከም ኤሌክትሪክ ፓልስስ ማለት እዩ፣ ወይ ብስፒድ ኦፍ ላይት እዩ ዝመጽእ። ኣብዚ ሕጂ እቲ ኦፕቲካል ፋይበር ብኢንጂነርድ ዝኾነ ኣሰራርሓ ብዙሕ ዋላ ናይ ዶክተራት ናይ ኢንጂነራት ዝተሰርሐ እዩ ማለት እዩ። ነቲ ሪፍራክሽን ልክዕ ካብቲ ናይቲ ኬብል ከይወፀ ብስፒድ ኦፍ ላይት እንዳ ተዋናጨፈ እዩ ዝመፅእ። ካብኡ ግን ኣይወፅእን እዩ። ካብቲ ናይቲ ኬብል ከይወፀ ወላ ሓንቲ ከይጎደለ እዩ ዝመፅእ ማለት ናብቲ ዘለኻዮ ማለት እዩ። እዚ ክመፅእ ከሎ ግን ኣሽሓት ኪሎ ሜትራት ብክንደይ ባሕርን ብክንደይ ስንጭሮን እዩ ዝመፃና ዘሎ ማለት ልክዕ ከምዚ ናይ ማይ ዝመፅ ዘሎ ወይ ልክዕ ሓደ ማይ ካብ ቡምባ ክመፃካ ከሎ ከምኡ ዓይነት ንሕሰቦ፣ ግን ብስፒድ ኦፍ ላይት ብጣዕሚ ብናህሪ ማለት እዩ። ሕጂ ነዚ ፋይበር ኦፕቲክስ ዝተኽልኦ ወይ ከዓ ኣብ ትሕቲ መሬት ዝቐብርኦ ካምፓኒታት በዓል AT&T፣ ቨራይዞን፣ ኦሬንጅ፣ በዓል ጎግል እዚኦም እዮም ዝተኽልዎ ማለት እዩ። ሕጂ ኣብ ሙሉእ ዓለም ተዘርጊሑ ኣሎ። ኣብ በዓል ኣፍሪቃ ኣሎ፣ ኣብ በቲ ወሰናስን። ሕጂ ቲር 1፣ ቲር 2፣ ቲር 3 እዩ ዝበሃል። እቲ ቲር 1 እቲ ቀንዲ ሃይወይ፣ ልክዕ ከምዚ ሃይወይ ኣብ ንሪኦ ማለት እዩ። ብድሕሪኡ ሃይወይ ምስ ሓለፍካ እንታይ ኣሎ? ንኣሽቱ ንኣሽቱ ጽርግያታት ኣሎ። ከምዚ ንኣሽቱ ጽርግያታት ኣብ ከባቢኻ ከዓ ንኣሽቱ ንኣሽቱ ማለት እዩ፣ ናይ ገዛኻ ንገዛኻ ዘጥዊ። ልክዕ ብኸምኡ ዓይነት እዩ ዝዝርጋሕ። እቲ ሃይወይ ንብሎ ዘለና ባሕርን ገለን ዝሰግር ካብ ኣሜሪካ ናብ ኣፍሪቃ፣ ካብ ኣፍሪቃ ንኤውሮጳ ዝሰጋገር ኣሎ። ካብኡ ከዓ ይጨናፈር ማለት እዩ። ልክዕ ኣብ ገዛኻ ምስ ኣተወ ሽዑ ብኢንተርነት ናብታ ራውተርካ ምፅእ ኢሎም፣ እንድሕር ደኣ ኢንተርነት ደልየ ኢልካዮም እንታይ እዮም ዝገብሩ? መጀመርታ ራውተር ትገዝእ፣ ካብታ ፋይበር ኦፕቲክ መጀመርታ ዘላ ናይ ገዛኻ መንደቕ፣ ካብኣ ናብታ ራውተር እዮም ዘላግቡልካ፣ ኣላጊበልካ ይኸዱ ማለት እዩ። ስለዚ ኣብታ ሸዓ ግዜ ኢንተርነት IP ኣድረስ ይወሃበካ። That's it። ካብኣ ከዓ ካብታ ኬብል ሕጂ ዋይፋይ ክትጥቀም ትኽእል ወይ ከዓኒ ብኢንተርነት ኬብል ከዓ ናብታ ኮምፒውተርካ ኣላግብ ክተብላ ትኽእል። እታ ኢንተርነት ኬብል ሕጂ እንታይ እያ? ናብ እቲ ኤሌክትሪካል ሲግናል እያ ናብቲ ላፕቶፕካ ተምፅኦ ዘላ ማለት እዩ። እንድሕር ደኣ ቴሌፎን ብላፕቶፕካ ትጥቀም እንተሊኻ ከምኡ ማለት እዩ። እንድሕር ደኣ ቴሌፎን ዳታ ትጥቀም እንተሊኻ ግን ብዋይፋይ ኢኻ ካብቲ ኣብ ጥቓ ከምዚ ሴል ታወር ዝበሃል ኣሎ፣ ልክዕ እቲ ፋይበር ኦፕቲክ ናብታ ታወር ይበጽሕ። ካብ ታወር ከዓኒ ከምዚ ኤሌክትሮማግኔቲክ ዌቭ ገይሩ እዩ ናብ ሴል ናትካ ዝመጽእ ማለት እዩ። እቲ ናብ ላፕቶፕና ዝበጽሕ ግን ልክዕ ከምዚ እቲ ፋይበር ኦፕቲክ ዝብለኩም ዘለኹ ብብዙሕ ነገራት ተሰርሐ እዩ፣ ኢንሱሌትድ እዩ፣ ብጣዕሚ ሃርድ እዩ። ግን ናይ ላይት ፓልስስ ናይ ምትሕልላፍ ክእለት ኣለዎ ማለት እዩ። እዚ ኸዓ ከመይ ኢሉ ልክዕ ካብዚ ካብ ዳታ ሰንተር ተበጊሱ ኣብኡ ይበጽሕ ከዓኒ ብዙሕ ናይ ኢንጂነሪንግ ሜካኒክስ ኣለዎ። ያው ሕጂ ዲቴይል ከይንኣቱ ማለት እዩ። ልክዕ እቲ ላይት ከይወፅእ ንደገ ወይ ዝኾነ ክስታይ ከይከውን በቲ ሪፍራክሽን ዝበሃል ንዕኡ ኣብቲ ናይ ኢንጂነሪንግ እንድሕር ደኣ ገሌና ንፈልጦ ኮይና ናይ ሪፍራክሽን ሕግታት ኣለዎ ማለት እዩ። እቲ ደንሲቲ እቲ ዝበዝሐን እንድሕር ደኣ እንዳበዝሐ ከይዱ እቲ ሪፍራክሽን ዝያዳ ንውሽጢ እንዳኣተወ ስለ ዝኸይድ ብኸምኡ እዩ ተሰሪሑ ማለት እዩ። ብኸምኡ ኢንጂነሪንግ ናይ ሓካይም ክንደይ ሳይንቲስት ተኻይድሉ ማለት እዩ። ብልክዕ ካብቲ ፋይበር ከይወፀ እቲ ላይት ፓልስስ ኣብ ጥቓ ኣብ ገዛና ዝዓልብ ዝበፅሕ ማለት እዩ። ካብኡ ሽዑ ናብ ራውተር ምስ መፀ እቲ ራውተር ከዓኒ ካብታ ራውተር ከዓ ኢንተርነት ኬብል ዝበሃል ኣሎ ናብ ኮምፒውተርና ኣላግብ ምስ ኣበልናያ ልክዕ ናብ ኤሌክትሪካል ዌቭስ ይቕየር። ሽዑ ናብ ላፕቶፕና ይበፅሕ እቲ ኢንተርነት ማለት እዩ። ሕጂ እንድሕር ደኣ ዋይፋይ ንጥቀም ሃሊና ግን ከም ዝበልኩም ብኣን ከምዚ ማግኔቲክ ዌቭስ ኮይኑ እዩ ዝመፅእ ማለት እዩ። እዚ ከዓ ናይ ኢንጂነሪንግ ነገር እዩ። ከምዚ ራዲየሽን ዓይነት ንበሎ ልክዕ ከምዚ ማይ ኣብ ማይ እምኒ ምስ ሃረምካ ከመይ ይኸውን እንዳኾለለ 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 እንታይ ይኸውን እንዳዓበየ እንዳዓበየ ይኸይድ። ልክዕ ራዲየሽን ከዓ ከምኡ እዩ። ኣብ ሓደ ገዛ እንድሕር ደኣ ዋይፋይ ኣልዩ ንሱ ዝውንኖ ዓንኬላት ኣሎ ክሳብ ሰርቴን ራዲያስ ማለት እዩ ዝውንኖ ኣሎ። ስለዚ ኣብቲ ዓንኬል እቲ እንድሕር ድያ ወይ ቴሌፎን ድያ ዋላ ኮምፒውተርና ድያ ናይ ምስሓብ ክእለት ኣለዎ ማለት እዩ። ኣብቲ ውሽጡ ቺፕ ኣሎ ንዕኡ ነቲ ራዲየሽን ተቐቢሉ ዝትርጉም ማለት እዩ። ስለዚ ብኸምዚ መልክዕ ይመፃና። ስለዚ እቲ ኢንተርነት ሕጂ ግሎባል ኔትወርክ ስለ ዝኾነ ናይ ዓለም ለኸ ማለት ኔትወርክ ስለ ዝኾነ ብሓደ ዓብዪ ኦርጋናይዜሽን እዩ ዝመሓደር። እሱ ከዓ ኣይካን ይበሃል ማለት እዩ። ኢንተርነት ኮርፖሬሽን ፎር ኣሳይንድ ኔምስ ኤንድ ናምበርስ ዝበሃል ኣብ ኣሜሪካ ዝመደበሩ ብኡ እዩ እዚ ኩሉ ዝመሓደር። እዚ IP ኣድረስ፣ ዶሜን ኔም ረጅስተር ክትገብር ከለኻ ንኣብነት ሓንቲ ዌብሳይት እንድሕር ደኣኒ ትሰርሕ ኣሊኻ እንታይ ይብሉኻ ዶሜን ኔም መጀመርታ ከተውፅእ ኣለካ ወይ ትኸፍለሉ። ገሊኡ ፍሪ ኣሎ። ፅቡቕ ዝኾነ ዶሜን ኔም ክትገብር ተኾንካ ግን ትኸፍለሉ ኢኻ። ሽዑ እታ ዌብሳይትካ ከዓ ዝኾነ ሰብ ክሓታ ስለ ዝኾነ ወይ ከዓ ፋይላት ሴቭ ትገብረሉ ስለ ዝኾንካ ከዓ ሰርቨር ከዓ የድልየካ፣ ሆስት ትገብረሉ ሰርቨርስ ማለት። ነዚ ከዓ ዓመታዊ ገለ ትኸፍለሉ ኢኻ ማለት እዩ። ሕጂ በዓል ጎጉል ናቶም ዝኾነ ከም ዝበልኩም ናቶም ዝኾነ ሰርቨርስ ኣለዎም። ካልኦት ግን በይኖም ፕራይቨት ካምፓኒስ ኣለዉ ሆስት ዝገብሩ። ንስኻ ንኣብነት ናትካ ዌብሳይት ክትገብር ከለኻ ናይ ሆስቲንግ ስራሕ ማለት እዩ። ልክዕ እቲ ናትካ ፋይልስ ቪድዮኻ ገለ ዝሕዙ ማለት እዩ። ሕጂ ከም ዝበልኩም ኣብ ሓደ ሰርቨር እዮም ዝሕዝዎ ዘለዉ። ካልእ ሰብ ሪኩዌስት ክገብር ከሎ ሽዑ ካብኡ እዩ ዝመፃካ ዘሎ ማለት እዩ። ከም ዝበልናዮ ማለት እዩ። ብኤሌክትሪካል ፓልስስ ወይ ከዓ ከምዚ ስፒድ ኦፍ ላይት ኮይኑ እዩ ዝመፅእ ዘሎ። ልክዕ እዚ ናይ ኢንጂነሪንግ ከም ኤሌክትሮንስ እዮም ዝንቀሳቐሱ ዘለዉ ማለት እዩ። እዚ ሕጂ ናይ ኢንተርነት ዘሐጉሰካ ሕጂ ብጣዕሚ ከም ተሰራርሑ ልክዕ ከም ናይ ቴሌፎን እንድዩ፣ ግን እቲ ዳታ ዝኩሉ ፋይላት ክመሓለፍ ግን እቲ ቅልጣፉ እዩ። ልዕሊ ኩሉ ብብዝሒ ፋይላት ከዓ ከተመሓልፍ ስለ ትኽእል እሱ እዩ እቲ ዝበለፀ ዝገብሮ ማለት እዩ ናይ ኢንተርነት። ሕጂ ኩሉ ግዜ ከም ዝበልኩም ኮምፒውተር ዜሮን ሓደን ጥራሕ እያ ትርዳእ ማለት እዩ። ሕጂ እቲ 0 ኤንድ 1 ክመፅእ ሕጂ ሴቭ ኮይኑ ኣሎ ኣብቲ ዳታ ሰንተር። ምስ ሓተትካዮ እዛ ቪድዮ እዚኣ ብ0 ኤንድ 1 እያ ሴቭ ኮይና ዘላ ማለት እዩ። ክመፅእ ከሎ ግን ከምዚ ፓኬትስ ኮይኑ በብ6 ቢት እዩ ዝጥርነፍ፣ በብ6 ባይት በቲ ልክዕ ከምዚ ኤሌክትሪካል ፓልስስ ኮይኑ ይመፅእ። ክመፅእ ከሎ ኣብቲ ራውተር ምስ በፅሐ፣ ኣብቲ ኮምፒውተርካ ምስ በፅሐ ወይ ራውተር ምስ በፅሐ እንታይ ሒዙ ኣሎ እቲ ፓኬትስ ግን በብ6 ፓኬትስ ዝበልኩም ጥማር ጥማር ማለት እዩ። IP ኣድረስ ናይታ ሰርቨር ዝሓተትካያን ናይ ላፕቶፕካ ወይ ከዓ ናይ ቴሌፎንካ ብቴሌፎን እንድሕር ሓቲትካ ማለት እዩ። ሲኩዌንስ ከዓኒ ማለት መስርዕ ናይቲ ፓኬትስ ከዓ ሒዙ እዩ ዝመፅእ። ክመፅእ ከሎ ሕጂ ኣብቲ ራውተር ምስ በፅሐ እንድሕር ደኣ ዝኾነ ጎደሎ ሃልዩ ናይ ምምማይ ክእለት ኣሎ ማለት እዩ። ሕጂ እንድሕር ደኣ ዝኾነ ጎደሎ ሃልዩ ንድሕሪት መሰጅ ይስደድ ከምዚ ጎዲሉ ኣሎ ማለት እዩ። ከምዚ ዝኾነ ኣድራሻ እንድሕር ደኣኒ ዚፕ ኮድ ድኻ ዋላ ኣድራሻ እንድሕር ኣጋጊኻዮ ዘይመፃካ ልክዕ ከምኡ ዓይነት ኣሰራርሓ ማለት እዩ። ስለዚ እቶም ፓኬትስ እቶም ወይ ከዓ እቶም ጥማራት ከዓ ብሓንሳብ መፁ ወይ ከዓ ብሓንቲ መገዲ መፁ ማለት ኣይኮነን። ሕጂ ብዚ ሰዓት እዚ ብድልየቶም መንገዲ ብዝሓፀረሎም ወይ ከዓ በቲ ኣብቲ ሰዓት ዘጋጠሞም እዮም ዝመፁ። ኣብታ ሞዴም ወይ ከዓ ራውተር ምስ በፅሑ ወይ ኮምፒውተርካ ምስ በፅሑ ከዓኒ ልክዕ ኣሰምብል ከም ብሓድሽ ይስርዑ፣ ተሰሪዖም። ንኣብነት ሕጂ ሓንቲ ስእሊ እንድሕር ኣልያሲ ምልእቲ ናይ ሰብ ስእሊ ተልያ ተፈናጭላ ክትመፅእ ትኽእል እያ። ገፁ በይና፣ እግሩ በይና፣ ዋላ ገለ ገለ በይና ክትመፅእ ትኽእል እያ ማለት እዩ። ከም ዝበልኩም zero and one ስለ ዝኾነ ኣብ መወዳእትኡ ግን ኣሰምብል ኮይኑ ከም ብሓድሽ ከዓኒ ልክዕ ትስራሕ ማለት እዩ። ከምታ ዝነበረታ ናይ ከምኡ ክእለታት ኣለዎ። ሕጂ እቲ ሲኩዌንስ ሒዙ ኣሎ። IP ኣድረስ ናይ ኩሉ ናይ ሰርቨር ድዩ ናይቲ ላፕቶፕካ ሒዝዎ ኣሎ። ስለዚ ኣብዚ ምስ በፅሐ ሽዑ በብዘጋጠሞም በዚ ዝጠዓሞ መፂኡ ኣሎ። ሽዑ ተኣኪቡ ከዓ ከም ብሓድሽ ይረኣየካ ናባኻ ማለት እዩ። ከም ዝበልኩም ሕጂ zero and one ጥራይ ስለ ትርዳእ ኮምፒውተር ኣብኣ ምስ በፅሐ እያ እቲ ስለምንታይ ደኣ እዚ እንግሊሽ ንሪኦ ኣለና እንተኢልና እቲ zero and one እዩ ተተርጒሙ እዩ ዝመፃና ዝረኣየና ዘሎ ማለት እዩ። ኮምፒውተር ኣብ ውሽጣ ከምኡ ዓይነት ኣፕሊኬሽን ኣለዋ፣ ናይ ምትርጓም ክእለት ኣለዋ ማለት እዩ። ንስኻ ኮድ ክትፅሕፍ ከለኻ ከዓኒ ናብ zero and one እያ ትቕይሮ ኣብ ውሽጢ ማለት ኮምፓይለር ዝበሃል ኣለዋ። እዚ ከዓኒ ዲቴይል እዩ። ናብ zero and one ትቕይሮ እሞኒ ቀይራ እያ ትርድኦ እሳ። ሽዑ ምስ ተቐየረ zero and one ኮይኑ ከዓ ይኸይድ ማለት እዩ። በዚ ዝበልኩም ፋይበር ኦፕቲክ ገይሩ ናብ ኤሌክትሪካል ፓልስስ ተቐይሩ ከዓኒ ይኸይድ ከም ብሓድሽ። ብ zero and one ከዓ ኣብኡ ከዓ ሴቭ ክኸውን ኣብቲ ሰርቨርስ ማለት እዩ። ከምዚ ዓይነት መስርሕ እዩ ዘሎ። እዚ ግን እቲ ሕግታት ሕጂ ፕሮቶኮል ዝበሃል ኣሎ። ነዚታት ሕግታት ብኸመይ ዓይነት መልክዕ HTTP መሰጅ ምስ ሰደድካላ ንሓንቲ ሰርቨር ሲ ከመይ ዓይነት እዩ ኸቲ ክኸውን ዘለዎ እቲ ዝምለሰካ ንኽትርዳእካ ትገብሮ ነገራት፣ እቲ ኩሉ ሕግታት HTTP ወይ ከዓ ፕሮቶኮል ዝበሃል፣ ዝተፈላለዩ ፕሮቶኮልስ ኣለዉ። በዓል HTTP፣ HTTPS ዝበሃል፣ እዚ ከዓ ናቱ ዲቴይል ኣለዎ። እቲ ልክዕ እቲ ሕግታት ማለት እዩ፣ ዝተፈላለዩ ሕግታት ተገይሩ እዩ ዝኸይድ ማለት እዩ። ከመይ ገይሩ ክምለስ ኣለዎ እቲ መልሲ፣ ከመይ ገይሩ ክኸይድ ኣለዎ እቲ ሪኩዌስት፣ እዚታት እቲ ናይ ኢንተርነት እዚ ሕግታት ኣማሊኡ እቲ ፓኬት ዝኸይድ ማለት እዩ። እቶም ፕሮቶኮልስ ዝበሃሉ እዮም ነቲ ሕግታት ዝገብርዎ ማለት እዩ። ነቶም ጥማራት ዝመፁ ኮንቨርት ዝገብሩ ናብ እንታይ ዓይነት መልእኽቲ እዩ ወይ ከዓኒ ካበይ ሶርስ መፅዩ፣ ኣበይናይ ኢኸ፣ ካበይ ኢኸ ተፀዊዑ። ሕጂ እዚ ኩሉ ሕግታት ብዚ ፕሮቶኮል ዝበሃል፣ ዝተፈላለዩ ኣፕሊኬሽን ሕጂ ዝተፈላለዩ ከዓ ፕሮቶኮልስ ወይ ከዓ ሕግታት ይጥቀሙ ማለት እዩ። ስለዚ እዚ መስል ናይቲ ኢንተርነት ሕጂ ሓፈሻዊ እንታይ ኢና ንብል ዘለና? ልክዕ ኢንተርነት ከምዚ ክልተ ኮምፒውተር ብገመድ ኣራኺብካ ዳታ ተሕልፍ ዘለኻ ከምኡ ዓይነት እዩ። ጥራይ እንታይ እዩ ኣብ ዝተፈላለየ ዓለማት ምስ ከደ ናይ ኢንጂነሪንግ ነገራት ዝያዳ ተወሲኽዎ ነቲ ካብ ገመድ ሓሊፉስ ዝያዳ ዋየርለስ ዓይነት ከም ዝበልናዮ ዋይፋይ እንድሕር ኮይኑ ብዓይነት ኣንቴና ናብ ሓደ ታወር ይኸይድ፣ ካብኡ ከዓኒ ብፋይበር ኦፕቲክስ ይኸይድ ወይ ከዓ ኣብ ሞዴም እንድሕር ኣለካ ገዛኻ ካብ ኣብ ዋይፋይ ልክዕ ከምዚ ራድየሽን ዓይነት ይመፅእ ናብቲ ቴሌፎንካ። እቲ ቺፕ ናይ ቴሌፎንካ ተቐቢሉ ከዓ ናብ ይትርጉሞ ማለት እዩ። እዚ ቪድዮ ኣፕሎድ ክትገብር ከለኻ ናብ ዳታ ሰንተር ብ zero and one ክኸይድ ንብል ኣለና። በቲ ፋይበር ኦፕቲክስ እዩ ዝኸይድ ዝመሓላለፍ። ልክዕ ከም zero and one ኮይኑ ይኸይድ። ክመፃና ከሎ ከዓ zero and one ኮይኑ ኣብ ኮምፒውተርና ከዓ ተተርጒሙ ከዓ ይረኣየና። ሶ ኔትወርክ ኦፍ ከምዚ ልክዕ ከም ኔትወርክ እዩ ማለት እዩ። እዚ መስል ሓፈሻዊ እንድሕር ደኣኒ ዝኾነ ከብርሆ ዘለኒ ኣልዩ ወይ ከዓ ዲቴይል ክገብሮ ዘለኒ ነገራት እንተልዩ ጸሓፉለይ፣ ሼር ግበርዎ እዚ ቪድዮ። እንደገና ኮመንት ከዓ ኣይትረስዑ፣ ላይክ ግበሩለይ። Thank you guys, thank you። ኣብ ካልእ መዓልቲ ብካልእ መደብ የራኽበና።